مستيات بيتنا. سلام كم يتوعلو كبرات تخاتلتي مستيات بيتنا عب تقا دسيت مالتا سدتنياتات تسعنت جالبا بمتحلا بو حدون 10 سبات هيوت كم زحلفه حلوى بحر إيطاليا أفليتو اتا كاب جماجم بحر ليبيا استبقست جالبا إذا حدقا أب زكات أمر لأوان أستات سوسا سبات عينا خمز نبرت سب مزي قليت أمالو اتا حدقا مسقات أما مالتا هتوص نهيوت أدحنن مدلاين سرحيت كجبر حاجز كم سحتتت زقلت حلوى بحر إيطاليا حانتنا إيطاليا جالبا هيوت أدحن 10 ريساتات كتركبن كلا ጉጅለታት ደለይታ ኣሰርከኣ ክሳብ ሰንበት ድሕሪ ቀትሪ ኣብቲ ከባቢ ጻዕሮም ክቕጽሉ ከም ዝወዓሉ ሓቢሩ ኣብቲ ከባቢ ዝነበረት ሓንቲ ናይ ገፈፍቲ ዓሳ ጃልባ ናይ ኣስታት 48 ሰባት ትንፋስ ኣብ ምድሓን ዓብ ተራ ከም ዝተጻወተት እውን እቲ ዝወፀ መግለጺ ወሲኹ ኣረድዩ ካብ ሃገራት ሰሜን ኣፍሪቃ ዝብገሱ ስደተኛታት ናብ ኢጣልያን ማልታን ንምእታው ነዚ ናይ ማእከላይ ባሕሪ መስመር ከም ዝጥቀሙ ዝፍለጥ ኮይኑ ከም ሓበሬታ ኣህጉራዊ ትካል ስደተኛታት ማለት IOM ነዚ ኣዝዩ ሓደገኛ ዝኾነ መስመር ማእከላይ ባሕሪ ክሰግሩ ካብ ዝፈተኑ ስደተኛታት ኣብዛ ዓመት ጥራይ ብውሕዱ 827 ሰባት ክሞቱ ከለዉ ኣብ ዝሓለፈ ዓመት ድማ ልዕሊ 1300 ስደተኛታት ህይወቶም ከም ዝሰኣኑ እቲ ትካል ኣፍሊጡሎ ናብ ካልእ ዜና ምስ እንሰግር ክቡራት ተኸታተልትና ውልቀ መላኺ ኢሳያስ ኣፈወርቂ ንሰለስተ መዓልታት ዝጸንሕ ወግዓዊ ዑደት ንምክያድ ናብ ርእሰ ከተማ ግብፂ ናብ ካይሮ ኣምሪሑ ኣብ ዝሓለፉ ውሕዳት ዓመታት ምስ ግብፂ ዘለዎ ርክብ እናሓየለ ዝመፀ ኢሳያስ ኣብዚ ዓመት እዚ ጥራሕ ንኻልኣይ ግዜ እዩ ናብ ግብፂ ዝገይሽ ዘሎ ኢሳያስ ኣፈወርቂ ናብ ግብፂ ዘምርሐ ትማሊ ሰንበት 7 ሰነ ክኸውን ከሎ ምስ ፕረዚደንት ዓብደልፋታሕ አልሲሲ ኣብ ክልቲኣዊ ርክብ ጸጥታ እቲ ዞባ ጉዳያት ቀርኒ ኣፍሪቃን ማእከላይ መብራቕን ክመያየጡ ምዃኖም ተገሊጹሎ ብዛዕባ ዑደት ኢሳያስ ኣብ ናይ ኤክስ ገጹ ዝጸሓፈ ናይ ኤርትራ ሚኒስተር ዜና እቲ ናይ ክልቲኦም መራሕቲ ዘተ ኣብ ቀርኒ ኣፍሪቃ ጸጥታ ቀይሕ ባሕርን ኣብ ማእከላይ መብራቕ ዘለዉ ሰፋሕቲ ለውጥታትን ዘተኮረ ምዃኑ ገሊጹ ካብቶም ምስ ኢሳያስ ናብ ግብፂ ዘምርሑ ጉጅለ ሚኒስተር ጉዳያት ወፃኢ ዑስማን ሳልሕ ይጥቀስ ኢሳያስ ኣብ ዝሓለፈ ወርሒ ጥቅምቲ ኣብ ካይሮ ኣብ ዘካየዶ ናይ 5 መዓልታት ዑደት አልሲሲ ሃገሩ ንልኡላውነትን ግዛእታዊ ሓድነትን ኤርትራ ንምድጋፍ ድልውቲ ከም ዝኾነት ገሊጹ ነይሩ ምስ ኢትዮጵያ ብሰንኪ ዓብዪ ናይ ሕዳሴ ዲጋ ንዓመታት ኣብ ምስሕሓብ እትርከብ ግብፂ ንሶማል ብምውሳኽ ዝሓለፈ ዓመት ምስ ኤርትራ ናይ ምትሕብባር ጥምረት ከም ዝመስረተት ይፍለጥ ግብፂ ኤርትራን ሶማልን ዝሓለፈ ዓመት ሓበራዊ ግንባር ዝመስረታ ኢትዮጵያ ምስ ሶማሊላንድ ናይ ምርድዳእ ሰነድ ድሕሪ ምፍርራማ እዩ ነይሩ ኣብ ዝሓለፈ ወርሒ ግንቦት ሚኒስተራት ጉዳያት ወፃኢ ግብፅን ኤርትራን ተራኺቦም ኣብ ጉዳያት ቀይሕ ባሕርን ዞባዊ ዛዕባታትን ተመያይጦም ምንባሮም ይዝከር ሚኒስተር ጉዳያት ወፃኢ ግብፂ ባድር ዓብደልዓጢ ሚኒስተር ትራንስፖርት ግብፂ ሌተናንት ጀነራል ከማል አልዋዚርን ናብ ኣስመራ ብምምራሕ ምስ ኢሳያስ ኣፈወርቂ ተመያይጦም ነይሮም ኣብቲ እዋን ሚኒስተር ጉዳያት ወፃኢ ግብፂ ባድር ዓብደልዓጢ ጉዳይ ምሕደራን ጸጥታን ቀይሕ ባሕሪ ብቐንዱ ንዋናታት ሃገራት ቀይሕ ባሕሪ ጥራሕ እዩ ዝምልከት ክብል ተዛሪቡ ነይሩ ብሰንኪቲ ኢትዮጵያ ተቕርቦ ዘላ ሕቶ ኣፍ ደገ ባሕሪ ከቢድ ስግኣት ተደቂንዋ ዘሎ ኤርትራ ካብ ፕረዚደንት አልሲሲ ናይ ድጋፍ መረጋገፂ ዝረኸበት ክትከውን ከላ እቶም ሚኒስተራት ጉዳያት ወፃኢ ኣብ ኣስመራ ኣብ ዝነበሩሉ እዋን እውን ፕረዚደንት አልሲሲ ነዚ ድጋፍ ዳግማይ ከም ዘረጋገጸሎም ተገሊጹ እዩ እዚ ናይ ሎሚ ዑደት ዝስማዕ ዘሎ ኣብቲ ዞባ ምስ ቀይሕ ባሕሪ ተኣሳሲሩ ዘሎ ወጥሪ ኣብ ዝብርኸሉ ዘሎ እዋን እዩ ኢትዮጵያ ድሌት ኣፍ ደገ ባሕሪ ከም ዘለዋ ብዕሊ ካብ እትሕብር ንድሓር ግብፂ ከበባ ዝመስል ምንቅስቓስ ተካይዳ ኣላ ክትብል ብወሃቢ ቓላን ሚኒስተር ጉዳያት ወፃኢ ኣናቢላ ክስታት ከተቐርብ ትስማዕ ሕቶ ኣጀንዳ ኣፍ ደገ ባሕሪ ኢትዮጵያ ስዒቡ ግብፂ ኣብ ዙርያ ኢትዮጵያ ምስ ዝርከባ ሃገራት ዘለዋ ርክብ ካብ ምሕያል ሓሊፋ ኣብ ገለ ሃገራት ሰራዊታ ናይ ምስፋር ምንቅስቓስ ተካይዳ ኣላ ብተመሳሳሊ ሰራዊት ምክልኻል ኢትዮጵያ ጽምዶ ብዝብል ምንቅስቓስ ኣቢሉ ንልኡላውነት ኢትዮጵያ ዝፈታትን ስግኣት እንተሃልዩ ብዛዕባ ዝወስዶ ስጉምቲ ኣብታ ሃገር ንዝርከቡ ናይ ዲፕሎማሲ ማሕበረሰብ ከም ዘፍለጠ ኣብ ዝቐረባ ሳምንታት ሓቢሩ ነይሩ ሓላፊ ርክባትን ወተሃደራዊ ምትሕብባርን ሰራዊት ኢትዮጵያ ንጽምዶ ናብ መሬት ከነውርዶ ኢና ኢሎም ምንቅስቓስ ንዘካይዱ ኣካላት እውን ኣጠንቂቑ ነይሩ
ዳይሬክተር ሜጀር ጀነራል ተሾመ ገመቹ ጽምዶ ብዝበሃል ምንቅስቃስ ኣብ መንጎ መራሕቲ ህዝባዊ ወያነ ሓርነት ትግራይ ሕወሓትን ኤርትራን ብዛዕባ ዝካየድ ዘሎ ምንቅስቃስ ክዛረብ እንከሎ ፀረ ልኡላውነት ክብል ገሊፅዎ ወሲኹ እውን ጽምዶ በቶም ኣራእሶም ንፈርዖን ዝሃቡ ናይ ኢትዮጵያ ኣካላትን ኣብቲ ከባቢ ዘለው ናይ ጥፍኣት ሓይልታትን ዝተፈጥረ ምትእኽኻብ እዩ ኢሉ መስመር ቀይሕ ባሕሪ ኣብዚ እዋን ብሰንኪ ኩናት ኢራን ኣዝዩ ኣገዳሲ መስመር ኮይኑ ስለ ዘሎ ንኣሜሪካ ሓዊስካ ብኣህጉራዊ ደረጃ ዓይኒ ወዲቕዎ ኣሎ እቶም ኣብ የመን ዝርከቡ ብኢራን ዝድገፉ ዕጡቓት ሕቲ እስራኤል ኣብ ቀይሕ ባሕርን እተካይዶ ኩሉ ጉዕዞታት ከዓክቱ ምዃኖምን ዝኾነ ዝግበር ምንቅስቃስ ከም ዕላማ መጥቃዕቶም ከም ዝወስድዎ ይገልጹ ኣለዉ ሕቲ ኣብ ቀይሕ ባሕሪ ንዝጓዓዛ መራኽብ እስራኤል ብቐጻሊ ከጥቅዑ ጸኒሖም እዮም እቲ ጉጅለ ብኣፈኝኡ የሕያ ሳሪዕ ዓቢሉ ሎሚ ኣብ ዝሃቦ መግለጺ ኣብ ልዕሊ እስራኤል ብሚሳይላት መጥቃዕቲ ከም ዝፈጸመ እውን ኣረጋጊጹ ኣሎ እዚ ከምዚ ኢሉ እንከሎ እስራኤል ሓድሽ መጥቃዕቲ ሚሳኤል ኢራን ከም ዝተፈጸማ ሓቢራ ሓይልታት ምክልኻል እስራኤል ኢራን ቅድሚ ቁርብ እዋን ናብ እስራኤል ገጻ ሚሳይላት ከም ዝተኮሰት ገሊጹ ሓይሊ ምክልኻል እስራኤል ወሲኹ ኣብ ዘውፅኦ መግለጺ ነቲ ስግኣት ንምምካት ብስርዓተ ምክልኻል ስጉምቲ ንምውሳድ ይስራሕ ኣሎ ድሕሪ ምባል ንህዝቢ እውን መጠንቀቕታ ከም ዝተዋህበ ሓቢሩ ናብ ናይ መወዳእታ ሓበሬታና ክንሰግር ፕሬዚደንት ትራምፕ መርትዖ ንምቕራብ ብዘጋጠሞ ሕቶ ምስ ኤምቢሲ ዝነበሮ ቃለ መሕትት ኣቋሪጹ ወፂኡ ፕሬዚደንት ትራምፕ ምስ ቴሌቪዥን ኤንቢሲ ኣብ ዘካየዶ ቃለ መሕትት ኣብ ምርጫ ተዓሚፀ ወይ እቲ ምርጫ ተሰሪቑ እዩ ንዝብል ክሱ መርትዖ ክቐርብ ምስ ተሓተተ ነቲ ቃለ መሕትት ብሃንደበት ኣቋሪፅዎ ወፂኡ ትራምፕ ኣብቲ ብሰንበት ዝተመሓላለፈ ሚት ዘ ፕሬስ ዝተሰመየ መደብ እቲ ኣብ ካሊፎርኒያ ዝተኻየደ ምርጫን እቲ ናይ 2020 ፕሬዝደንታዊ ምርጫን ዝተሰርቀ ምርጫ ምዃኑ ገሊጹ እታ ተሓቶ ዝነበረት ጋዜጠኛ ነዚ ንምባል ዘብቅዖ መርትዖ እንተሃልይዎ ምስ ሓተተቶ ትራምፕ ክገብሮ ዘለና ነገር እንተሃልዩ ምርኣይን ምስማዕን ጥራሕ ይኽብል መሊሱ እታ ጋዜጠኛ እዚ መርትዖ ክኸውን ኣይክእልን እዩ ምስ በለቶ ድማ ትራምፕ ነቶም መራኸቢ ብዙሃን መታለልቲ ክብል ድሕሪ ምፅራፉ ይቕሬታ ኣብዚ የእከለና ኢሉ ቃለ መሕትት ረጊጹ ወፂኡ እቲ ቃለ መሕትት ኣብ ዊስኮንሲን ኣብ ዝርከብ ናይ ሓረስቶት በዓል ዝተኻየደ ኮይኑ ብሰንኪ ቴክኒካዊ ፀገማትን ዝናብን ተደጋጋሚ ምቆራፅ ኣጋጢሞ ነይሩ እቲ ዝበዝሐ ክፋል ናይቲ ቃለ መሕትት ኣብ ጉዳይ ምስ ኢራን ዘሎ ወጥሪ ኒውክሌር ዕጥቂ ንድሕነት ኣሜሪካን ከምኡውን ኣብቲ ናይ 1.8 ቢልዮን ዶላር ናይ ካሕሳ ትልሚ መንግስቲ ዘተኮረ ነይሩ ኣብ መወዳእታ ትራምፕ ነታ ጋዜጠኛ ብሕማቕ ቃላት ድሕሪ ምፅራፉ ካሜራታት ክዕፀቡ ኣዚዙ ካብቲ ቦታ ርሒቑ ድሕሪ ትፍጻመ እታ ጋዜጠኛ ብሰንኪ ዝናብ ምቆራፃት ከም ዝነበረ ብምግላጽ ፕሬዚደንት ትራምፕ ንኻልእ ግዜ ክራኸቡ ከም ተሰማምዑ ሓቢራ ኣላ ክቡራት ተኸታተልቲ መስትያት ቤትና ንሎሚ 8 ሰነ 2026 ዘዳለናዮ ትሕዝቶ ኣብዚ ዛዚምና ኣለና ጽባሕ ብኻልእ ኣርእስቲ ክሳብ ንራኸብ ድሓን ጽንሑ መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለዩ ጽሑፋት ተንቀሳቐሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ كفوت لساني من يزعصوني هاي سجدن علي عبطاقوت ملاخي قطاوخي قنا مسلي فتحي